ክርስቶስ ተንሥአ እሙታን ብዓብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምእዝየሰ ኮነ ፍስሐ ወሰላም። ክርስቶስ ብደሙ ዝዓደገኩም ስድራ እግዚአብሔር አምላኽና ኣብዘ ዘለኹሞ ፍጹም ሰላም ናይ እግዚአብሔር አምላኽና ምሳኹም ክኸውን እንዳተመነና ድሕሪ ትንሣኤ ጎይታናን አምላኽናን መድኃኒናን ኢየሱስ ክርስቶስ ዘሎ ሰሙን ነፍሲ ወከፍ ዕለት ነናቱ ስያመ ዝሓዘ ኮይኑ ከምቲ ካብ ሶኒ ጀሚርና ክንሪኦ ዝቐነና ሎሚ ድማ ናይዛ ዕለት እዚኣ ስያመን ትርጉምን ክንርኢ ኢና። ሎሚ ቀዳመይቲ ሰንበት ክኸውን እንከሎ ቅዱሳት አንስት ዝተቐደሳ አንስቲ ተባሂላ ትጽዋዕ። ብኸመይን ብዝሓንከ ክንደእዩ ንዝብል ሓቢርና ክንርኢ ኢና። እግዚአብሔር አምላኽና ምሳና ክኸውን ናቱ ቅዱስ ፈቃዱ ይኹን። ክብሪ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ይኹን አሜን። ንጎይታ 12 ደቂ መዛሙርቲ 72 አርድእት ተራዳእቲ ተለኣኣኽቲ ከምቲ ኣብ ወንጌል ሉቃስ ምዕራፍ 10 ፈቅዲ 1 ንረኽቦ 36 ቅዱሳን አንስትን እዚኦም ኩሎም 120 ቤተሰብ ኮይታ ይብሎም። ኣብ ግብረ ሐዋርያት ምዕራፍ 1 ፈቅዲ 15 ተገሊጹ ከም ንረኽቦ እዘን ቅዱሳን አንስቲ ኣብ ዘመነ ስጋዊኡ ንጎይታና ኢየሱስ ክርስቶስ ብገንዘበንን ብጉልበተንን ዘገልገላን ኣብ እዋን ስቕለቱ ድማ ዋይ ዋይ እናበላ ክሳብ ቀራንዮ ዝሰዓባ ቅዱሳን አንስቲ እየን። ወንጌል ማቴዎስ ምዕራፍ 27 ፍቅዲ 56 ወንጌል ማቴዎስ ምዕራፍ 28 ፍቅዲ 1 ተገሊጹ ከም ንረኽቦ ከይወግሐ ከሎ ኣብ ዕለተ ትንሣኤኡ ቅድሚ ሰንበት በለይቲ ናብ መቃብር ጎይታና ጨና ሒዘን ብምግስጋሰን ቅድሚ ዝኾነ ካልእ ሰብ ትንሣኤ ክርስቶስ ብቅዱሳን መላእኽቲ ዝተነገራ እዛ ዕለት እዚኣ ከኣኒ መዘከርታን ክትከውን ብስመን ቅዱሳት አንስቲ ተባሂላ ትጽዋዕ። ከምቲ ኣብ ወንጌል ሉቃስ ምዕራፍ 8 ፍቅዲ 2 ክሳብ 3 ወንጌል ሉቃስ ምዕራፍ 10 ፍቅዲ 38 ክሳብ 42 ወንጌል ማቴዎስ ምዕራፍ 8 ፍቅዲ 15 ወንጌል ሉቃስ ምዕራፍ 23 ፍቅዲ 27 ክሳብ 29 ወንጌል ሉቃስ ምዕራፍ 24 ካብ ፍቅዲ 1 ክሳብ 12 ከምኡውን ኣብ ወንጌል ማቴዎስ ምዕራፍ 25 ፍቅዲ 1 ክሳብ 12 ንረኽቦ። ኢየሱስ ከኣ ማርያም በላ ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ ትርጉሙ ድማ መምህር ማለት እዩ። ወንጌለ ዮሐንስ ምዕራፍ 20 ፍቅዲ 16 እግዚአብሔር አምላኽና ናይ ቅዱሳት አንስት በረኸትን ከካፍለና ናቱ ቅዱስ ፈቃዱ ይኹን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።